ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ኢትያስ ቱር ዲ ዋሎን ዓርቢ 26 ሓምለ ብመበል ሓምሻይ መድረኹ መጋረጁ ዓጽዩ። ኣብዛ መድረኽ ድማ ተቐዳደምቲ 192.1 ኪሎ ሜተር ዝርሕቐት ውድድር እዮም ኣካይዶም። ነዛ መድረኽ ብሪጣንያዊ ኣባል FDJ ሳሙኤል ዋትሶን ንውድድሩ ብ4 ሰዓትን 47 ደቂቕን 48 ካልኢትን ብምዝዛም ዕዉት ሓምሻይ መድረኽ ዙር ዋሎን ኮይኑ። ኒውዚላንዳዊ ኣባል እስራኤል ፕሪምየር ቴክ ኮርቢን ስትሮንግ፣ ቤልጁማዊ ኣባል ኣልፒሲን ቲሞ ኬሊች ብ4 ካልኢታት ድሒሮም ካልኣይን ሳልሳይን ተርታ ሒዞም። ኣብዛ መድረኽ ኣባል ሊድል ትሬክ ቻምፒዮን ኤርትራ ናትናኤል ተስፋጽዮን ብ4 ካልኢት ድሒሩ ዝበለጸ ውጽኢቱ ኣብዚ ውድድር ማለት ራብዓይ ተርታ ሒዙ ውድድሩ ዛዚሙ። ንዙር ዋሎን ኢጣልያዊ ኣባል ቱዶር ማቴዮ ትሬንቲን ብ22 ሰዓትን 2 ደቂቕን 46 ካልኢትን ብምዝዛም ዕዉት ዙር ዋሎን ናይዚ ዓመት ኮይኑ። ኒውዚላንዳዊ ኮርቢን ስትሮንግ ብመዓልቲ ተበሊጹ ካልኣይ፣ ኣባል ሊድል ትሬክ ኣሌክሲስ ክሪች ብ15 ካልኢት ድሒሩ ሳልሳይ ተርታ ሒዙ። ኣብዚ ውድድር ከም ቀንዲ ቀላሲ ኣሌክስ ክሪሲች ኮይኑ ውድድሩ ዘካየደ ናትናኤል ተስፋጽዮን ካብ ዕዉት ናይዚ ውድድር ማቴዮ ትሬንቲን ብ19 ካልኢታት ድሒሩ ሻምናይ ተርታ ሒዙ ኣሎ። ኣብዚ ውድድር ከም ቀንዲ ቀላሲ ኣሌክስ ክሪሲች ኮይኑ ውድድሩ ዘካየደ ናትናኤል ተስፋጽዮን ካብ ዕዉት ናይዚ ውድድር ማቴዮ ትሬንቲን ብ19 ካልኢት ድሒሩ ሻምናይ ተርታ ሒዙ ውድድሩ ዛዚሙ። ብነጥቢ ኢጣልያዊ ማቴዮ ትሬንቲን ብ46 ነጥቢ ቀዳማይ ኮይኑ ተዓዊቱ። ናትናኤል ተስፋጽዮን ብ18 ነጥቢ መበል 14 ተርታ ሒዙ። ኣብ ናይ ዓቐብ ቤልጁማዊ ጂሚ ጃንሰን ብ80 ነጥቢ ኣንበሳ ዓቐብ ዙር ዋሎን ኮይኑ ተዓዊቱ። ናትናኤል ተስፋጽዮን ኣብዚ ውድድር ብውህሉል ግዜ ብዝሓዞ ሻምናይ ተርታ 50 ናይ UCI ነጥቢ ንውልቁን ንሃገሩን ንክለቡን ኣመዝጊቡ። ኣብ ታሪኽ ንመበል 20 ግዜኡ ኣብ ምክያድ ዝርከብ ዙር ኣልሳከ ዓርቢ 26 ሓምለ ብሳልሳይ መድረኹ ቀጺሉ ተኻይዱ። ኣብዛ መድረኽ ድማ ተቐዳደምቲ 132.6 ኪሎ ሜተር ዝርሕቐት ውድድር እዮም ኣካይዶም። ነዛ መድረኽ ኖርወጃዊ ኣባል ቲም ቪዝማ ዮርገን ኖርሃገን ንውድድሩ ብ3 ሰዓትን 27 ደቂቕን 1 ካልኢትን ብምዝዛም ዕዉት ሳልሳይ መድረኽ ናይዚ ውድድር ኮይኑ። ፈረንሳውያን ረሚ ካፕሮንን ኒኮላስ ቤሩላርድን ካልኣይን ሳልሳይን ተርታ ሒዞም ሕንጻጽ ረጊጾም። ኣብዚ ውድድር ዝሳተፍ ዘሎ ኤርትራዊ ኣባል ጀርመናዊት ጋንታ ባይክ ኤድ ዳዊት የማነ ካብ ዕዉት መድረኽ ብ1 ደቂቕን 24 ካልኢትን ድሒሩ መበል 15 ተርታ ሒዙ ውድድሩ ዛዚሙ። በዚ መሰረት ንዙር ኣልሳከ ዕዉት ሳልሳይ መድረኽ ጆርገን ኖርድሃገን ብ7 ሰዓትን 5 ደቂቕን 52 ካልኢትን ቀዳማይ ኮይኑ ይመርሖ ኣሎ። ፈረንሳውያን ሬሚ ካርቦንን ኒኮላስ ቤሩላርድን ድማ ብናይ 52ን 55 ካልኢታት ድሒሮም ይስዕብዎ። ዳዊት የማነ ብ2 ደቂቕን 18 ካልኢትን ድሒሩ መበል 19 ተርታ ሒዙ ኣሎ። ኖርዌጃዊ ጆርድ ሃገን መሪሕነት ናይ ነጥብን ብሉጽ መንእሰይን ሒዙ ዝርከብ ተቐዳዳማይ እዩ። ኣውስትራልያዊ ሳሙኤል ጀኒየር ኣንበሳ ዓቐብ ናይዚ ውድድር ኮይኑ ይመርሕ ኣሎ። ዙር ኣልሳከ ቀዳም 27 ሓምለ ብራብዓይ መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 176 ኪሎ ሜተር ዝርሕቐት ውድድር ከካይዱ እዮም። ዙር ኣልሳከ ብማሕበር ቅድድም ብሽክለታ ዓለም ናይ 2.2 መለክዒ ዘለዎ ውድድር ኮይኑ ንሓሙሽተ መድረኻት ዝሓቁፍ ውድድር እዩ። ኣብዚ እዋን ኣብ ማእከል መሰልጠኒ UCI ከም ኣሰልጣኒ ኮይኑ ኣብ ምስራሕ ዝርከብ ኢትዮጵያዊ ናይ ቅድድም ተቐዳዳማይ ብሽክለታ ጽጋቡ ግርማይ፣ ኣባል ኢንተርማርሼ ቢንያም ግርማይ ንሱ ኣቐዲሙ ሂብዎ ዝነበረ ርእይቶ ብዘይምስምዑ ሕጉስ ምዃኑ ገሊጹ። ጽጋቡ ግርማይ ምስቲ ኣብ ኤክስትራ ስፖርት ዘካየዶ ቃለ መሕትት፣ ምስ ቢንያም ግርማይ ጥቡቕ ዝኾነ ምሕዝነት ከም ዘለዎ ብምሕባር፣ ንቢንያም ኣብቲ ፈለማ ዝረኸበሉ እዋን ብዝረኣየሉ ዓቐብ ናይ ምሕኳር ዓቕሚ ኣብ ግምት ብምእታው፣ ኣብ ናይ ዓቐብ ውድድራት ኣበርቲዑ ክሰርሕ ከም ዝተማሕጸኖን፣ ቢንያም ግን ኣብዚ ዓወታ ዝሓፍሰሉ ዘሎ ናይ ሹካ ወይ ድማ ስፕሪንት ከድምዕ ይሕሸኒ ክብል ከም ዝገለጸሉን ጽጋቡ ግርማይ ገሊጹ። ጽጋቡ፣ ቢንያም ንርእይቶ ብዘይምስምዑ ኣብዚ ግዜ ብውጽኢታቱ ሕጉስ ምዃኑ ገሊጹ። He's breaking the divide. He's a hero to his nation. ቢኒ ብርኪ ሓጺን ሎሚ ዝነገሰ፣ ጽንዓት ለቢሱ ካብ ዘመን የማነ ታሪኽ ዝወረሰ፣ ልዕሊ ክቡር ማዕድን ልዑል ዕንቁ ባሕሪ ክንዳኻ ኣይዳረግን። ኣታ ሓባሲ ንብዓት፣ ኣታ ደባሲ ሃገር፣ ኣታ ዘይትጠልም ኤሪትራዊ ኣፍሪቃዊ ጸሊም፣ ቢንያም ብርኪ ሊሎ ተስፋ ዝወለዶ፣ ኣቤት ራእይ ዓይኒ ንስሪ ኣግዚምካ ንዓቢ ክብሪ። He's a hero to his nation. ብዘይካ እዚ ጽጋቡ ዓወት ቢንያም ግርማይ ንዓና ንኣፍሪቃውያን ዓቢ ሓበንን ኩርዓትን ምዃኑ ብምሕባር፣ ካብ ሕጂ ንደሓር ኣቐዲምና ከም ኣብነት ከነቕርቦም ዝጸናሕና ጸዓዱ ናይ ሽኳ ተቐዳደምቲ ምጽዋዕ ሓዲግና ቢንያም ግርማይ ብቐረባ ስለ ዘለና ስም ጸዓዱ ንጽውዓሉ ግዜ ከም ዘብቅዐ ገሊጹ። ጽጋቡ ኣብቲ ሕጂ ከም ኣሰልጣኒ ኮይኑ ዝሰርሓሉ ዘሎ ናይ ሲኣይ መሰልጠኒ ማእከል ንዝዕልሞም ዘሎ ተቐዳደምቲ ናይ ጉዕዞ ህይወትን መድረኻትን ቢንያም ግርማይ ከም ኣብነት ክቕርበሎም ምዃኑ ገሊጹ። ጽጋቡ ግርማይ ኣቐዲሙ ኣብ ክለባት ጃይኮ ኣልኡላን ባሕሬንን ዝተባህለ ናይ ወርልድ ቱር መለክዒ ኣብ ዘለወን ክለባት ኤውሮጳ ተጻዊቱ ዝነበረ ተቐዳዳማይ እዩ። ፓሪስ ኦሎምፒክ ዓርቢ 26 ሓምለ ምሸት ሰዓት 8:30 ድሕሪ ቀትሪ ኣብ ዋና ከተማ ፈረንሳ ፓሪስ ኣሃዱ ኢሉ ፈሊሙ። ኣብዚ ውድድር 10,500 ኣትለታት ብ39 ዓይነታት ስፖርት ክሳተፉ እዮም። ኣሜሪካ፣ ፈረንሳ፣ ጀርመን፣ ቻይና ብቐደም ተኸተል ዝበዝሕ ስፖርተኛታት ዘሳትፋ ክኾና እንከለዋ፣ ሽዱሽተ ኣትለታት ስደተኛታት እውን ክሳተፉ እዮም። ካብተን ብሉጻት ከተማታት ዓለምና ሓንቲ ዝኾነት ከተማ ፓሪስ ኣብ ቅድሚ ፕሬዚደንት ማኑኤል ማክሮን መኽፈቲ ገይራ። ውድድራት ኦሎምፒክ ኣብ 17 ከተማታት ፈረንሳ ዝካየድ ኮይኑ፣ መኽፈቲን መዕጸዊን ድማ ኣብ ከተማ ፓሪስ ክካየድ እዩ። ብደረጃ ዓለም ድማ ልዕሊ 4 ቢልዮን ህዝቢ ብመስኮት ቴሌቪዥን ክከታተሎ ትጽቢት ይግበር። ብሓፈሻ ፈረንሳ ነዚ ውድድር ናይ ጸጥታ ድሕነት ተባሂሉ ልዕሊ 75,000 ናይ ጸጥታ ኣካላት ኣዋፊራ ኣላ። እስራኤል ኣብዚ ውድድር ንኣባላት ስፖርት እታ ሃገር ፍሉይ ክትትል ክግበረሎም ጸዊዓ ኣላ። ፈረንሳ ድማ ካብ ሕጂ ጀሚራ ሕጽረት ጸባን እንቋቑሖን ኣጋጢምዋ ከም ዘሎ ትሕብር ኣላ። ኣብቲ ኣብ ጎደናታት ከተማ ፓሪስ ብዝሓለፈ ወሓዚ ዝተኻየደ ምልላይ ሃገራውያን ጋንታታት፣ ናብ ፈረንሳ ኣቕኒዓ ዘላ ቀዳመይቲ ጉጅለ ሃገራዊት ጋንታ ኤርትራ እውን ምስ ህዝብን ተሳተፍትን ፓሪስ ተላልያ። ውድድራት ብሽክለታ ጽባሕ ቀዳም 27 ሓምለ ብናይ ውልቂ ናይ ግዜ ውድድር ክኽፈት እዩ። ኣብዛ ኣብ ውሽጢ ከተማ ፓሪስ እትካየድ ውድድር ተቐዳደምቲ 32 ኪሎ ሜተር ዝርሕቀት ውድድር ከካይዱ እዮም። ኣብዚ ውድድር ሃገራዊት ጋንታ ኤርትራ ብመንገዲ ቢንያም ግርማይ ክትወዳደር እያ። ኣብዛ ውድድር ብድምር 33 ተቐዳደምቲ ንውድድር ድልዋት ኣለዉ። ኣብዚ ናይ ሎም ዓመት ናይ ውልቂ ናይ ግዜ ውድድር ካብ ቢንያም ግርማይ ብተወሳኺ ከም ቤልጁማዊ ሬሚኮ ኤቨነፐል፣ ዴንማርካዊ ማቲያስ ኬልሙንስ፣ ኣሜሪካዊ ብራንደን ማክናልቲ፣ ፈረንሳዊ ኬቨን ቫኮሊን፣ ኦስትሪያዊ ፌሊክስ ግሮፕስቻርተር፣ ኣሜሪካዊ ማግናስ ሼፊልድ፣ ካናዳዊ ዴሪክ ጊ፣ ኖርዌጅያዊ ሶረን ዋረንስ ጆል፣ ላቲቪያዊ ኣቲላ ቫልተር፣ ስዊዘርላንዳዊ ስቴፋን ኮንግ፣ ኣውስትራልያዊ ሉክ ፕላ፣ ቤልጁማዊ ዎንት ቫን ኣርት፣ ፖላንዳዊ ሚካኤል ኪዊተውስኪ፣ ኢጣልያውያን ፊሊፖ ጋናን ኣልቤርቶ ቤቲዮል፣ እስጳኛዊ ኦየር ላስካኖ፣ ዴንማርካዊ ሚኬል በርግ፣ ፖርቱጋላዊ ሩይ ኮስታ፣ ስሎቬንያዊ ያን ትራትኒክን ካልኦት ተቐዳደምትን ወርቂ መዳልያ ኦሎምፒክ ንምዕታር እጅግኦም ሰብሲቦም ዘለዉ ተቐዳደምቲ እዮም። ኣብ ዝሓለፉ ውድድራት ኦሎምፒክ ንወርቂ መዳልያ ናይ ክሮኖሜተር ተዓዊቶምላ ዝነበሩ ተቐዳደምቲ ምስ እንዕዘብ፣ ኣብ 1996 እስጳኛዊ ሚጌል ኢንድራኤን፣ ኣብ 2000 ሲድኒ፣ ከምኡ እውን ኣብ 2004 ኣቴንስ ሩስያዊ ቬቲጅላቭ ኢኪሞቭ፣ ኣብ 2008 ቤጂንግ ስዊዘርላንዳዊ ፋቢያን ካንቸላራ፣ ኣብ 2012 ለንደን ብሪጣንያዊ ብራድሊ ዊግንስ፣ ኣብ 2016 ሪዮ ስዊዘርላንዳዊ ፋቢያን ካንቸላራ፣ ኣብ 2021 ኣብ ቶኪዮ ጃፓን ኣብ ዝተኻየደ ናይ መወዳእታ ውድድር ኦሎምፒክ ስሎቬንያዊ ፕሪሞዝ ሮግሊች ነዛ ናይ ውልቂ ናይ ግዜ ውድድር ተዓዊቶምላ ዝነበሩ ተቐዳደምቲ እዮም። ኣብ ታሪኽ ናይ ውልቂ ናይ ግዜ ውድድራት ኦሎምፒክ እቲ ዝቐልጠፈ ሰዓት ዝተሃርመሉ ኣብ 2012 ኣብ ለንደን እንግሊዝ ዝተኻየደ ውድድር እዩ። ኣብቲ 44 ኪሎ ሜትር ዝርግሐ ዝነበረ ውድድር ብራድሊ ዊግንስ ክዕወተሉ እንከሎ ኣብ ሰዓት 52.12 ኪሎ ሜትር እናረገጸ እዩ። ነዛ ናይ ሎም ዓመት ውድድር ቻምፒዮን ዓለም ናይዚ ውድድር ዝኾነ ቤልጁማዊ ኣባል ሶዳል ኩዊክ ስቴፕ ሬሚኮ ኤቨነፐል ክዕወተላ ዝለዓለ ግምት ረኺቡ ኣሎ። ካብቶም ኣብዛ ናይ ጽባሕ ውድድር ዝጽመሩ 33 ተቐዳደምቲ፣ እቶም 24 ንፈለማ ግዜ ኣብ ናይ ኦሎምፒክ ውድድራት ዝሳተፉ ዘለዉ ተቐዳደምቲ እዮም። በዚ መሰረት ቢንያም ግርማይ ኣብቲ ብኣቆጻጽራ ፈረንሳ ካብ ሰዓት 4:32 ዝጅምር ውድድር መበል 15 ዝብገስ ተቐዳዳማይ ኮይኑ ልክዕ ሰዓት 4:53 ክብገስ እዩ። ቢንያም ግርማይ ድሕሪ ናይ ጽባሕ ክሮኖሜተር 3 ነሓሰ ድማ ኣብቲ ዝዓበየ ናይ ጽርግያ ውድድር ንሃገራዊት ጋንታ ኤርትራ ወኪሉ ክሳተፍ እዩ። ውድድራት ቅድድም ብሽክለታ ብኸመይ እዮም ዝፈላለዩ? ልክዕ ከምቲ ማሕበር ኩዕሶ እግሪ ዓለም ፊፋን ውድድራት ኩዕሶ እግሪ ዘመሓድሮ፣ እቲ ንቅድድም ብሽክለታ ዘመሓድርን ዘካይድን UCI ንውድድር ደረጃታት ዝስይመሉን ዘትሕዘሉን ናቱ ኣገባብ ኣለዎ። ንኣብነት ክልተ ነጥቢ UWT፣ ሓደ ፕሮ፣ 2.1፣ 2.2 እናበለ እዩ ዝልክዖ። መጸዊዑ ሓደ ኢሉ ዝጅምር ውድድር ናይ ሓደ መዓልቲ ውድድር ዘመልክት ክኸውን እንከሎ፣ ክልተ ኢሉ ዝጅምር ድማ ንልዕሊ ኣርባዕተ መድረኻት ዝኸይድ ውድድር ዘመልክት እዩ። ንደረጃ ውድድር ንምግላጽ ድማ ወርልድ ቱር ፕሮ 2.1 ከምኡውን 2.2 እናበለ ካብ ዝለዓለ ናብ ዝተሓተ ይስራዕ። ብደረጃ ዓለም ብወርልድ ቱር ዝስራዕ ሰለስተ ውድድራት ጥራይ እዩ ዘሎ። ኣብ ፈረንሳ ዝካየድ ቱር ዲ ፍራንስ፣ ኣብ ስጳኛ ዝካየድ ቮልታ ስጳኛ፣ ከምኡውን ኣብ ጥልያን ዝካየድ ጂሮ ዲ ኢታልያ ኮይኑ ነፍሲ ወከፍ 21 መድረኻት ዘለዎ እዩ። እቲ ሓደ ፕሮ ተባሂሉ ዝጽዋዕ ውድድር ንሓደ መዓልቲ ዝካየድ ውድድር ኮይኑ ንጽፈቱን ዓይነትን ውድድር ርእዩ UCI እዩ እቲ ደረጃ ዝህቦ። 2.1 ተባሂሉ ዝጽዋዕ ውድድር ክሳብ ሸሞንተ መድረኻት ዘለዎ ጸወታ ኮይኑ ኣብ ኣፍሪቃ ብደረጃ 2.1 ስሩዕ ውድድራት ቅድድም ብሽክለታ ክልተ ጥራይ እዮም ዘለዉ። ዙር ሩዋንዳን ላ ትሮፒካል ኣሚሳ ቦንጎን ተባሂሉ ዝጽዋዕ ዙር ጋቦንን። እቲ 2.2 ተባሂሉ ዝጽዋዕ ውድድር ካብ 2.1 ዝተሓተ ደረጃ ዘለዎ ኮይኑ ሓሙሽተ መድረኻት ዘለዎ ውድድር እዩ። ኤርትራዊ ፋኒኤል ተወልደ ምስ ቤልጂማዊት ጋንታ ሎመል ን3 ዓመታት ክጻወት ፈሪሙ። ፋኒኤል ዝሓለፈ ዓመት ኣብ ኖርወይ ዘርኣዮ ብቕዓት ኣብ ዓይኒ ዓበይቲ ክለባት ኤውሮጳ ክኣቱ ክኢሉ ምንባሩ ይዝከር። ፋኒኤል ኣብ ዝተፈላለዩ ናይ ትሕቲ ዕድመ ጸወታታት ምስ ሃገራዊት ጋንታ ኖርወይ ዘካየደ ኮይኑ ክሳብ ሕጂ 11 ሸቶ ኣመዝጊቡ ይርከብ። ማዕርከ ዝኸበርኩም ተኸታተልቲ ሲኔማ ሰመረ ናይ ሎም ትሕዝቶና ኣብዚ ንዛዝም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም።